እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕፀቦ ነብላዓዮ ነስትዮ ነፅግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ከይትህቦ ንሓላፍ መገዲ ንወደቦ ሶኒ 15 መጋቢት 2021 ዕዙ ሰላምታ ናይ ብፃሕኩም ክብራት ተኸታተልትና ናይ ሎሚ መደብና ሕጂ ይጅምር ኣሎ ቤተሰብ መስትያት ቤትና ኮንኩም ቪድዮታትና ብቕልጡፍ ንኽበፅሐኩም ሳብስክራይብ ግበሩ ሰናይ ምክትታል መስትያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ሓበን ግርማ ምስማዕ ዝተሳእናን ዓይነ ስውርትን ኮይና ካብ ዝለዓለ ናይ ዓለምና ፍሉጥ ዩኒቨርሲቲ ብሕጊ ተመሪቓ ሰብ ዘገረመት ጠበቓ እያ ሓበን ሎሚ ቐነ ኣብ ቅልውላው ትግራይ ኣመልኪታ ርእይቶኣ ድሕሪ ምሃባ ብብዙሓት ወገናት ኣዘራራቢት ኮይና ኣላ በዚ ምኽንያት ከዓ ኣብ ልዕሊ ዝሃበቶ ርእይቶ ኣውንታውን ኣሉታውን ግብረ መልሲ ተላኢኹላ ኣሎ ሓበን ድማ በቶም ብሕማቕ ቃላት ክገልፅዋን ከቆናፅብዋን ዝቐነዩ ሓዚና ትማሊ ብቋንቋ እንግሊዝ ሓድሽ ቪድዮ ሰሪሓላ ንሕና ከዓ ብትግርኛ ተርጉምና ኣለና ምሳና ፅንሑ መስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ ሓበን እየ ምሳኹም ዘለኹ ኣብ ትግራይ ኣጋጢሙ ዘሎ ቅልውላው ናይ ትግራይ ቅልውላው ጥራሕ ዘይኮነ ሰብኣዊ ቅልውላው እውን እዩ ልብኻ ተሰይሩ ድምፂ ክትከውን ምኽኣል ምስ ፖለቲካዊ ጥሙሕ ዘራኽብ የብሉን ሰባት ንስኺ ኣካለ ስንክልቲ ስለ ዝኾንኪ ንኸማኺ ዝኣመሰሉ ስንኩላን ኣብነት ንምዃንን ንምብርታዕን ጥራሕኺ ክትነጥፊ ዘለኪ ይብሉን እዮም ዝገርም እዩ መሰል ስንኩላን መሰል ሰብኣውነት እዩ ስንኩላን ከዓ ኣብ ዝኾነ ዓይነት ኣርእስቲ ኣትዮም ክዝትዩ ክኽእሉ ኣለዎም ባህሊቴ ካልእ ናተይ ስእሊ ሎሚ ቐነ ብጌጋ ሓበሬታ ኣብ ማሕበራዊ መራኸቢታት ክዘውር ቀኒሎ ኣነ ኣብ ኣሜሪካ ዝነብር ናይ ሰብኣዊ መሰላት ጠበቓ እየ ቅድሚ ለበዳዊ ሕማም ኮሮና ቫይረስ ብኽሳቱ ናብ መላእ ዓለም እናዘርኩ ብዛዕባ መሰል ስንኩላን ጎስጓስ የካይድ ነይረ በዚ መሰረት ከዓ ኣብ ዓመተ 2014 ካብ ኢትዮጵያ ዕድመ ተገይሩለይ ነይሩ ከም እትርእይዎ ኣብቲ እዋን ምስቲ ናብ ኢትዮጵያ ዕድመ ዝገበረለይ ዶክተር ቴድሮስ ኣድሓኖም ዝተሰኣልናዮ ስእል ኣሎ ዶክተር ቴድሮስ ኣድሓኖም ኣብቲ እዋን ናይ ኢትዮጵያ ናይ ወፃኢ ጉዳይ ሚኒስተር እዩ ነይሩ ሎሚ ከዓ ዳይሬክተር ውድብ ጥዕና ዓለም ኮይኑ ምስ ኮሮና ቫይረስ ዝቃለስ ዘሎ ሰብ እዩ ንሱ ናብ ኢትዮጵያ ምስ መፀኹ ምስ ስንኩላን ኢትዮጵያውያን ኣራኺቡ ስርሐይ ክሰርሕ እዩ ዓዲሙኒ ነይሩ ዶክተር ቴድሮስ ዝሓለፈ ዓመት ነታ ሓበን እታ ምስማዕ ዝተሰእናን ዓይነ ስውርትን እትብል መፅሓፈይ ኣብ ኢዱ ሒዙ ኣብ ወንበር ኮፍ ኢሉ ዝተሰእላ ስእልላ ንሱ ምልኩዕ ኣብ ፀጉሩ ሽበት ዘር ዘበለ መነፅር ዝገብር ኢትዮጵያዊ ኮይኑ ወዲ ትግራይ እዩ ኣብ ትግራይ ከዓ ቤተሰብ ኣለውዎ ብሰንኪ ትግራውነቱ ሰባት ብዛዕባኡ ብዙሕ ሕማቕ ይዛረቡ እዮም ንሰባት ግን ብዓሌቶም ብፆቶኦም ብሕብሪ ቆርበቶምን ስንክልንኦምን ከነዋርዶም ኣይግብኣን ይብል እስኪ ካብቶም ሎሚ ቐነ ክቐርቡለይ ዝቐነዩ ርእይቶታት ንገሊኦም ከካፍለኩም ሓደ ወሃብ ርእይቶ ከምዚ ኢሉኒ ሓበን ነቲ ሓቂ ክትሪዮ ኣይትኽእልን እያ ነቲ ቕኑዕ እውን ክትሰምዖ ኣይትኽእልን እያ ገለ ሰባት ሓንጎላ ሓፂቦም ኣለው እወ ኣነ ብዓይነይ ክርኢ ወይ ብእዝነይ ክሰምዕ ኣይክእልን እየ ልበይ ግን ብዝግበአ ትሰርሕ ዝተፈላለዩ ናይ ዜና ፅሑፋት የንብቤ ሓበሬታታት እውን ይእክብ እየ ዝኾነ ሰብ እዚ ተዛረቢ ወይ ከምዚ ግበረ ዝብለኒ የብለይን ንስንኩላን ብከምዚ ኣገባብ ምውራድ ግን ኣዝዩ ሰይጣናዊ እዩ ክኹነንካ ኣለዎ ስለዚ ንስንኩላን ምቁንፃብ ደው ክብል ኣለዎ ስንኩላን ድምፂ ከምዘይብሎም ኣምሲልካ ዝውሃብ ርእይቶታት እውን ቦታ ክወሃቦ የብሉን ካልእ ወሃብ ርእይቶ ከዓ ከምዚ ኢሉ እዛ ሰብ ከምዚ ዝኣመሰለ ዓሻ ርእይቶ ዝሃበት ካብ ወያነ ገንዘብ ተኸፊልዋ ክኸውን ኣለዎ ኣብዚ ክፍለጥ ዘለዎ ንዓይ ርእይቶይ ክዛረብን ክፅሕፍን ዝኸፍለና ኣካል የለን በጃኹም ንሰብኣዊ ቅልውላው
ناكال عرستي كتاواويوو اي تفتنو استوهابن رئيتو تات بزحيو حادكال اوهاب رئيتو نعبنت حابن نسخي دحر حجي ኤርትራዊት ኣይኮንክንيلو صحيف اللي لومي بفلاي نتوم عين سوران تعزبتي حاد وقعو مالاختي كم محلالف يدلي انا اب غزاي اب سالوني كوفي للخو كايح كدان لبيسة زلخو خوينة برهز بلات سألي محفر قربت زلني ايه بدحري اتخلت اللو بزحات كابنا ايتوبيان ኤርትራን محفر سووات ازخونو اهزاب عالمنا عليتي انتاي مخانون مقمات ازيام يمزشقرو قالي ام هنداويت مسلي كاف هند ديخي يبلوني اوشت انا ኤርትራን ايتوبيان محفر سبكا بزعباي بزح يزعلل حدا حدا سبات ኤርትራዊት كبلون كلو قالخ ኣይኮንን ሓበን ኢትዮጵያዊት ያ ይብሉ ሕጅ ሰምዖ ዘለኹ ሓድሽ ዘረባ ኸዓ ሓበን ኤርትራዊት ኣይኮንን ዝብል እዩ ኣነ ኣብ ኣሜሪካ የተወሊደ ዓበየ ብቐዳምነትን ብዝያዳን ከዓ ኣሜሪካዊት እየ ኣደይ ኣብ ኤርትራ የተወሊዳ ኣቦይ ከዓ ኣብ ኢትዮጵያ ተወሊዱ ሓደ ካልእ ወሃብ ርእይቶ ሓበን ነዞም ብዛዕባኺ ሕማቕ ዝፅሕፉ ኣይትገደስሎም ኢሉኒ እቲ ኣብ መወዳእታ ሰሪዐዮ ዘለኹ ርእይቶ ግን ካብ ሓደ ኤርትራዊ ኣምባሳደር ብዛዕባይ ኣብ ናይ ትዊተር ገጹ ዝፀሓፈ እዩ ንሱ ከምዚ ስዕብ ኢሉ ሓሳቡ ገሊጹ ሓበን ብመቕረባን መሓዙታን እቲ ሓቂ እንተዝንገራ ጽቡቕ ምኾነ ዝኸበርካ ኣምባሳደር ነቲ ስሩዕ ኣጠቓቕማ ቓላትካ የመስግነካ ደቂ ሰባት ንሓድሕዶም ብልዝብ ዝበለ ቓላት እንተዝመላለሱ ዝሓሸት ዓለም ክንፈጥር ምኽኣልና ይብል ኣነ ድምፂ ዘለኒ ሰብየ ንድምፀይ ከዓ ክጥቀመሉ ይደሊ ዝኾነ ሰብ ንኽዛረብ ውሕስነት የብሉን ብዙሓት ሰባት ብሂወት ንኽነብሩኦም ዝጋደሉ ዘለዉ ብዛዕባ ፍትሕን መሰልን ክትዛረብ ዓቕምን ግዜን እንተወፊኻ ንዘይፍትሓውነት ትስዕሮ ኢኻ ኣነ ነዚ ቪድዮ ንኽሰርሕ ዝኾነ ዝሓተተኒ ሰብ የለን ምስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ ክቡራት ተኸታተልትና እዛ ብዙሓት ምስ ዓይነ ብርክና ክንበፅሖ ዘይከኣልና ደረጃ ዝሓለፈት ጓል ኣንስተይቲ ኣዝያ ኣብነታዊት ኮይና ንስንኩላን ጥራሕ ዘይኮነት ንኹሉ ፍጡር ሞራል ከተሰንቕ እትኽእል ሓያል ሰብ እያ ርእይቶኣ ቅኑዕ ድዩ ጌጋ ብዘየገድስ ኣፋ ስለ ዝኸፈተትን ሓሳባ ስለ ዝገለፀትን ግን በቲ ፈትያ ዘየምፀቶ ስንክልንኣ ብገለ ሰባት ክትፅረፍን ክትዋረድን ቀንያላ ሕሉፍ ሓሊፍዎም እውን ገለ ኤርትራውያን ዘይግነታ ክምንጥሉ ፈቲኖም ኣለው ምፅናት ዓሌት ስለ ዝተቃወመት መቕተልቲ ንጹሓንን ግህሰት ሰብኣዊ መሰላትን ስለ ዝኾነነት ወያነ ተባሂላ ካብ ኩሉ ዝኸፍአ ኸዓ ብዘለዋ ናይ ኣካል ጉድለት ተዘንጢላ ኣዝዩ ዘዋርድ ቃላት ከነንብብ ቀኒና ንሕና ንባዕልና ፅባሕ እንታይ ከም ዘጋጥመና ዝኾነ ውሕስነት የብልናን ከመይ ዝበሉ ውሉዳት ክንወልድ ከም ንኽእል እውን ርግፀኛታት ኣይኮናን ኩሉ ካብ ቁፅፅርና ወፃኢ እዩ ስለዚ ብድዕ ዘረባ ፅባሕ ንግሆ ዋጋ ከኽፍለና ይኽእል እዩ ሓበን ከም ሰብ ብፅእቲ ኣይኮነትን ክትጋገ ትኽእል ቅንዕቲ ክትከውን ትኽእል ሓሳባ ብሰንኪ ስንክልንኣ ተዓቢጡ ክተርፍ ግን ቅቡል ኣይኮነን ምስ ዝኾነ ሰብ ብሓሳብ ምስ ዘይተሰማማዕ ነቲ ሰብ ካብ ገጽ ምድሪ ከተጥፍኦ ዝግበር ዕግርግር ከዓ ናይ ነገር ጥዕና ኣይኮነን ኣብ ብዙሓት ኤርትራውያን ከም እንሰምዖ ብዝኾነ ርእይቶ ምስ እትፈላለ ንስኻ ኤርትራዊ ኮንካን ኢሉ ኣብ ገጽካ ይዝልፈካ ኤርትራዊ ክትከውንን ዘይክትከውንን ኣብ ዘለካ ፖለቲካዊ ወይ ሃይማኖታዊ ርእይቶ ዝተመርኮሰ ክኸውን የብሉን ኩሉና ኤርትራውያን ኤርትራውያን ኢና ወላቶም ዓመፅትና እውን ኤርትራውያን እዮም በቲ ዝሰርሕዎ ዘለዉ ብሕጊ ድኣ ክሕተቱ እዮም እምበር ዜግነቶም ክንቅንጥጥ ሓላፍነትን ዓቕምን የብልናን ምሳይ ኣብ ሓሳበይ እንተዘይሰሚርካ ዓሌትካ ክቕይሮ እየ ንዝበለካ ግን ምሕረት የውርደልካ ምባል እዩ ዝሓይሽ ንሎሚ ኣብዘይኣኽለና ብሩኽ መዓልቲ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣወኽ ግና መሰለይ ፍትሒ